ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ብዛዕባ ትዕቢት እዩ ክኸውን። መቸም ኣነ ዕቡይ እየ፣ ትዕቢት ይስምዓኒ እዩ፣ ትዕቢት የርእየ ኢሉ ነብሱ ዝፈልጥ ሰብ ኣዝዩ ውሑድ እዩ ኣብ ዓለም። ዝበዝሐ ሰብ ዘይዕቡይ ምዃኑ፣ ትሑት ምዃኑ እዩ ዝፈልጥ። እንተኾነ ትዕቢት ዝበሃል ባህሪ ሓደ ካብቲ ሓደገኛ፣ ካብ ሰብ ከነጽለና ዝኽእል፣ ኣብ ብዙሕ ነገራት ድማ ክጎድኣና ዝኽእል እዩ። ዝጠቕመና እዩ ዝመስለና፣ ግን ኣዝዩ ዝጎድኣና ባህሪ እዩ። ኣብዛ ናይ ሎሚ ቪድዮ እምበኣር ነብስና ንኽንፍትሽ፣ ዕቡይ ዘምስለካ ወይ ዕቡይ ዝገብረካ ባህሪ ወይ ጠባያት ከመይ ዝበሉ እዮም? ምናልባት ንዓኻ ሕማቕ ባህሪ፣ እቲ ትገብሮ ዘለኻ ወይ እቲ ትገብርዮ ዘለኺ ሕማቕ ከይመስለኪ ይኽእል እዩ ስለ ዝለመድካዮ። እዚ ባህሪ እዚ፣ እዞም ሎሚ ንሪኦም ጠባያት ትገብር እንተለኻ ግን ብኻልኦት ሰባት ዕቡይ ወይ ዕብይቲ ሰብ ኢኺ ማለት እዩ። ንፈልጥ ኢና ድማ ዕቡይ ዝኾነ ሰብ፣ ዝኾነ ሰብ ምስኡ ብዙሕ ጥቡቕ ዝምድናን ህይወትን ክምስርት ከም ዘይመርጽ እያ እታ ሕቶ። ኣይረክብን እዩ ወይ መሓዙት ኣይገብርን እዩ ኣይኮና ንብል ዘለና። ተመራጺ ግን ኣይኮነና ንብል ዘለና። So, arrogant personality traits and check yourself if you have some። እዚኦም ከይህልዉና ነብስና ቸክ ንኽንገብር ኢና ክንርኢ። ካብ መጀመርያ እዛ ቪድዮ ላይክ ሃብዋ፣ ምእንታን ናብ ካልኦት ንኽትበጽሕ እታ ላይክ ባትን ህረምዋ። ክሳብ መወዳእታ እንተተኸታቲልኩማ ድማ I'm sure ሓደ ኣገዳሲ ፍልጠት ሒዝኩም ክትወጹን ነብስኹም ዝያዳ ፈሊጥኩማ ክትወጹን ከም ትኽእሉ እናበልኩ ቀጥታ ናብቲ ትሕዝቶ ክንኣቱ ኢና። Let's go። ቀዳመይቲ ነጥቢ፣ ኣብ ዕቡይ ሰብ ወይ ከዓ ዕቡይ ሰብ ዘርእያ፣ ዕቡይ ምዃንካ እውን ትገልጸካ ወይ ብኻልኦት ከም ዕቡይ ሰብ ትገብረካ ምኽንያት እያ። They exaggerate their abilities። So ኩሉ ግዜ ባህርኻ ወይ ክእለታትካ ወይ ትምህርትኻን ነገራትካን ንሰብ ክትሕብር ከለኻ ወይ ንሰብ ክትገልጽ ከለኻ ኣተዓባቢኻ ዲኻ ትነግር ወይስ ከም ዘለዎ ኢኻ ትነግር? ገለገለ ሰባት ድማ ኣንእስ ኣቢሎም ዝነግሩ እውን ኣሎ። ሂዩሚሊቲ ንብሎ እዚ ወይ ከዓ ትሕትና ይበሃል። የስ፣ ትሕትና ጽቡቕ እዩ፣ ብኣገባብ ግን ክኸውን ኣለዎ። ምኽንያቱ ናይ ኣብ ባህልና ዘሎ ትሕትናን ኣብዚ ምዕራባዊ ዓለም ዘሎ ትሕትናን ገደብ ዘለዎ እዩ። ስለዚ ጥንቃቐ እውን የድልዮ እዩ። ብዛዕባ ትሕትና እውን ቪድዮ ገይረ ነይረ። ትሕትና ክንብል ነብስና ከይንደቁሶ። ትዕቢት ዝበሃል ዝያዳ ሕጂ ኣብዚኣ ንጽርቲ ክትከውን፣ ንሕና ምስ ካልኦት ሕብረተሰብ ትዕቢት ከነርኢ ብዙሕ ግዜ ኣይንኽእልን ኢና። ጸገምና ብዙሕ ግዜ ነብስና ምድቋስ እዩ። ኣብ ንሓድሕድና እዩ ዘሎ እቲ ጸገም። That's it. So, the problem with the world is that the intelligent people are full of doubts, while the stupid ones are full of confidence. ሓደ ገጣማይን ጸሓፋይን ቻርልስ ቡኮውስኪ ዝተባሃለ እንታይ ይብለና ኣሎ? ኣገዳሲ ጥቕሲ ነጊርና ኣሎ። ብኣ ክኸፍታ ደስ ዝበለኒ እውን እዩ። ኣብ ዓለም እቲ ዝዓበየ ጸገም እንታይ እዩ? እቶም ፍልጠት ዘለዎም፣ እቶም ትምህርቲ ዘለዎም፣ እቶም ተመክሮ ዘለዎም ኩሉ ግዜ ክጠራጠሩን ክፈርሁን ክንርኢ ከለና፣ እቶም ዋላ ሓንቲ ፍልጠት ዘይብሎም፣ መብዛሕትኡ ግዜ እቶም ደናቑር እውን ክትብሎም ትኽእል፣ ንሳቶም ግን ሙሉእ ኮንፊደንስ ኣለዎም ይብለና። ስለዚ ሓንቲ ዘይፈልጡ ክንሶም ብኮንፊደንስ ንክንደይ ሰብ ከጋግዩ ከለዉ፣ እቶም ዝፈልጡ ግን ከምዚ ክኸውን ተኻእለ፣ ምናልባት ምናልባት እናበሉ ስክፍታታት ከርእዩ ይረኣዩ ማለት እዩ። መጠን ብዙሕ ዝፈለጥካሉ መጠኑ ክትጠራጠር ኢኻ ትጅምር። ምኽንያቱ ካልእ መንገዲ እንተሎ፣ ከምዚ እንተሎ ክትብል። እቲ ሓንቲ ዝፈልጥ ግን ካልእ ከም ዘየሎ ስለ ዝፈልጥ ኣፍ ልቢ ነፊሑ ይዛረብ። Be careful from this behavior. Arrogant folks tend to overestimate their capability. Initially, this assertion can earn them promotions or progress to the better jobs or positions of power. So, መብዛሕትኡ ግዜ ዕቡያት ሰባት ንክእለታቶም ኣዕብዮም እዮም ዝነግሩ፣ የዕብዮም እዮም እውን ዝሓስቡ ብዛዕባ ነብሶም። እዚ ሕጂ ኣብ ስራሕ ሓጋዚ እዩ። ኣብቲ መጀመርያ፣ ኣብቲ ቅድም ክትጅምር ከለኻ ኣገዳሲ እዩ። ምኽንያቱ ክእለታትካ ኣተዓባቢኻ ምንጋር፣ ንስኻ እውን ከም ትኽእል ኮይኑ ዝስምዓካ እንተኾይኑ ኣብ ስራሕ ትምዕብል ኢኻ። That's why ቀልጢፎም ንስራሕ ይዓብዩ፣ ፖዚሽንስ ይውስኹ፣ ስልጣን እውን ይሕዙ እዮም። እዚ ግን ምስ ግዜ እቲ ዝብልዎ ዘለውን እቲ ተግባርን እናተፈልየ ስለ ዝኸይድ ምስ ግዜ መውደቒኦም እዩ ዝኸውን። ምኽንያቱ ትዕቢት ኩሉ ግዜ ልዕሊ ዓቕምኻ ከም ዝኾንካ እንዲኻ ትሓብር፣ ልዕሊ ዓቕምኻ ስራሕ ምስ ተወሰድካ ግን ንታሕቲ ከም ትምለስ ይገብረካ ማለት እዩ። ስለዚ መጀመርያ ዓወት ከምፅኣልካ ክእል እዩ፣ ግን ኣኸቲሉ ግን ፀገም ከምፅኣልካ እዩ። Number 2, they talk over others. ኣስ ብዙሕ ግዜ ትረአ ባህርያ እዚኣ፣ ብፍላይ ኣብ ሕብረተሰብና። እንታይ እሳ ድማ፣ ዕቡይ ሰብ እንታይ ይገብር ወይ ከዓ ናይ ትዕቢት ባህሪ ኣበይ ይረአ መስለኩም? ከይተረዳኣና እውን ክኸውን ይኽእል እዩ እዚ። One of the perhaps more subtle form of arrogance is constantly interrupting or speaking over other people. So እዚኣ እታ ሓንቲ ከይተረዳእትና ክትከውን ትኽእል ምልክት ናይ ትዕቢት እያ። እሳ ድማ ሰባት ክዛረቡ ከለዉ ኩልፍ ኣቢልካዮም ኣብ ልዕሊኦም ክትዛረብ ምፍታን፣ ወይ ንድምፆም ፀቒጥካ ዓው ኢልካ ኣብ ልዕሊኦም ክትዛረብ ምፍታን። እዚኣ ነቲ ሓሳቦም ደቂስካ ናተይ ሓሳብ ይበልፅ ብምባል ክትሓልፎም ምፍታን ወይ ክትረግፆም ምፍታን ስለ ዝኾነት ምልክት ናይ ትዕቢት እያ ይብልዋ። እዚ ሕጂ ኩሉ ግዜ ኣብ ዝኾነ ቦታ ክትዛረብ ከለኻ፣ ሓደ ሰብ ክዛረብ ከሎ ንዕኡ ፅቕጥ ኣቢልካ ኣብ ልዕሊኡ ዓው ኢልካ ክትሓልፎ ምፍታን ምልክት ናይ ትዕቢት እዩ። Not only does this show a lack of patience to wait to speak, but consistently cutting in is a way of signaling that what they have to say is more important than you. So ቀፃሊ ኣብ ልዕሊ ሰብ ፀቒጡ ክዛረብ፣ ንዓኻ ኮሊፉ ኣብ ልዕሊኻ ኣትሪሩ ክዛረብ ዝፍትን፣ ነቲ ንስኻ ትዛረቦ ዘለኻ፣ ነቲ ንስኻ ክትዛረብዮ ትደሊ ዘለኺ ጠጠው ከብል ዝፍትን እዩ። ኣብዚ ሕጂ ብዙሕ ግዜ ኣሎ። ሓደ ሓደ ግዜ ሰባት ንክሕግዙኻ እውን ከምኡ ክገብሩ ክእሉ እዮም። ክትጋገ፣ ሕማቕ ክትዛረብ ተሰሚዖምካ ኣብ ልዕሊኻ ዓው ኢሎም ነቲ ናትካ ከይተጎዳእካ ወይ ሕማቕ ከይተዛረብካ ከለኻ ከድሕኑኻ ዝፍትኑ ባህሪ እውን ኣሎ። ከምኡ ተዘውትረሉ ግዜ እውን ኣሎ። ብሓፈሻ ግን ቀፃሊ ኣብ ሓደ ኣኼባ ድዩ ኣብ ሓደ ገለ ድዩ ንሰብ ኣብ ልዕሊኡ ኮሊፍካዮ ክትዛረብ ተጀሚርካ ናይ ንዕቀትን ናይ ትዕቢትን ባህሪ ክኸውን ይኽእል እዩ። Yes, of course። ንኣብነት ሓደ ዓቢ ሰብ ምሳኻ ክዛረብ ከሎ ነዊሕ ግዜ እንተቐቲልካሉ ክኸልፈካ ይኽእል እዩ። ምክንያቱ ግዜ ስለ ዘይብሉ ነታ ግዜ ናቱ ክጥቀም ስለ ዝደሊ፣ ንዓኻ ድማ እታ ግዱብ ገደብ ዘለዎ ግዜ ይክበካ፣ ምሉእ መዓልቲ ከዛርበካ ስለ ዘይክእል ኣብ መንጎ ክኸልፈካ ይኽእል እዩ። እዚ ናይ ትዕቢት ምልክት ከይከውን ይኽእል እዩ። ኢፌክቲቭ ክኸውን ስለ ዝደሊ ኣብ ግዜኡ እውን ክኸውን ይኽእል እዩ። ኣመዛዚንና ክንሪኦ ኣለና። If an arrogant person feels that they are no longer in the center of attention፣ ዕቡያት ሰባት ኣቓልቦ እቲ ዘድልዮም ኣቓልቦ ኣብ ዘይረኽብሉ ግዜ እንታይ ይገብሩ? ፋሕተርተር እዮም ዝብሉ። በቃ ንሰብ ፀቒጥካ ብምዝራብ ድዩ በቃ ግድን ክፍለጥ ኣለኒ ክስማዕ ኣለኒ ዝብል ባህሪ ናይ ዕብለላን ናይ ፀብለል ናይ ምባልን ክረኣዩ ስለ ዝደልዩ እዚ ባህሪ እዚ ከርእዩ ይፍትኑ ኣብ ልዕሊ ካልኦት ብምዃን ማለት እዩ። Number 3, they lack self-awareness። ነብስኻ ዘይምፍላጥ ሓደ ካብቲ ዝዓበየ ፀገም ኣብ ትዕቢትን ኣብ ካልእ ናይ ባህሪ ፀገማትን ዝእትወና እዩ። እንታይ ማለትና እዩ? If you can hold the mirror up to an arrogant people for them to see their reality of their behavior, they may not like the reflection staring back to them. So ንሓደ ሰብ፣ ንሓደ ዕቡይ ሰብ መስትያት ጌርካ ነቲ ባህሪ ናቶም እንተተርእዮም፣ ብኻልእ ኣዘራርባ ሓደ ዕቡይ ሰብ ካብኡ ንላዕሊ ዕቡይ ሰብ ክዛረቦ ምስ ጀመረ እዩ ዝርድኦ ክሳብ ክንደይ ትዕቢት ሕማቕ ምዃኑ። መብዛሕትኡ ሰብ ከይፈለጦ ዝገብሮ ብዙሕ እዩ ዘሎ እምበር ነቲ ባህሪ ካልእ ሰብ ክገብረልና ከሎ ኣይንፈትዎን ኢና። That's why ዘይንፈትዎ ምዃንና እንተፈሊጥና ንኻልኦት ሰባት እውን ከምኡ ምዃኖም ኣብ ግምት ብምእታው ክንዕርዮ ኩሉ ግዜ ተበግሶ ክንወስድ ኣለና። ናይ ሓደ መዓልቲ ስራሕ ኣይኮነን ናይ ባህሪ ለውጢ። ቀጻሊ ብምስትውዓል ብምንባር ክትገብሮ ትኽእል ለውጢ እዩ። Arrogant people lack the skill of self-awareness to objectively question or evaluate their own qualities, actions and feelings. ስለዚ ሓደ ካብቲ ዓቢ ጸገም ኣብ ትዕቢት ዝእትወና ንነብስና ብቐጻልነት ነዘራርባና፣ ነካይዳና፣ ንስምዒታትና ኢቫሉዌት ወይ ከዓ ክንመዝኖምን ቸክ ክንገብሮምን ይግባእ። ነብስኻ ምፍላጥ እቲ ዝዓበየ ጥበብ እዩ ዝበሃል። ነብሱ ዝፈልጥ ሰብ ንኻልእ፣ እቲ ዝቐለለ ንኻልኦት ክትፈልጥ እዩ። ነብስኻ ምፍላጥ ቀሊል ይመስል፣ እቲ ዝኸበደ ስራሕ ግን ንሱ እዩ። Without the ability to truly to see themselves, they find it difficult to change unhealthy or destructive behavior. ነብስኻ፣ ነብስኺ ጽቡቕ ጌርኪ ክሳብ ዘይፈለጥኪ ነቲ ሕማቕ ባህሪ ናትካ ንኽትቅይሮ እውን ኣይክትክእልን ኢኻ። ሰባት ክነቕፉኻ ይኽእሉ እዮም፣ ሰባት ክርሕቁኻ ይኽእሉ እዮም። But ንስኻ ብትኽክል ጸገማትካ ክርድኣካ ምስ ጀመረ ኢኻ ክትቅይሮ ትኽእል። እዛ መጽሓፍ ናተይ ድማ ነብስኻ ምፍላጥ፣ ክእለታትካ ምልላይ፣ ጸጋታትካ ምድህሳስ፣ ብኸምኡ ድማ ህይወትካ ብኹሉ መዳይ ዕዉትን ሕጉስን ንክኸውን ክትሕግዝ ትኽእል እያ እሞ ኣብ ሸልፍ ናትኩም ክትቅመጥ ይምሕጸን። I hope you will have it as soon as possible። ኣብ ናትኩም ሸልፍ ክትህሉ ድማ ትምኒተይ እዩ። I hope ስእሊ ናትኩም ነዚኣ ኣብ ሸልፍኹም ጌርኩም ስእሊ እንተሰዲድኩምለይ ከኣ I would love to see that። So ክንቅጽል ኢና። Next point number 4, my way or the highway ዝብል ድማ ኣቲቱድ ናቶም እዩ። እዚ ኸዓ ኣነ ዝበልኮ ጥራይ ክኸውን ኣለዎ፣ ብናተይ መንገዲ እምበር ካልእ መንገዲ የለን ናይ ምባል ባህሪ ማለት እዩ። Go along with an arrogant person says what they say and all might be smooth sailing, but if you challenge their worldview or the way they do things, you will run into trouble. So ንዕቡያት ሰባት ልክዕ ከም ዝብልዎ ንኹሉ ተቐቢልካ ጽቡቕ ኣለኹም፣ ጽቡቕ ኣለኺ፣ ቤላ ኣሎ ተልካ you have no problem፣ ምስኦም ጽቡቕ ኣለኻ። ነቲ ናቶም ኣተሓሳስባን ኣካይዳን ኣረኣእያን ክትቃወምን ኣንጻሩ ደው ክትብልን ተጀሚርካ ግን then you will have a big problem ካብኣቶም። ምኽንያቱ ናቶም እምበር ናይ ካልእ ሰብ ቅኑዕ ኮይኑ ስለ ዘይስምዖም። That's a big issue. One of the biggest struggle is dealing with an arrogant who always thinks they know the best. Closed-mindedness or maybe stubbornness ክትብሎ ትኽእል ኢኻ። Mean arrogant people won't negotiate or back down. So እቲ ሓደ ዓቢ ጸገም ምስ ዕቡያት ዲል ምግባር፣ እቲ ጸገም ናቱ ምስኦም ምንባር ወይ ምስኦም ክትሰርሕ ምፍታን እንታይ እዩ? ኩሉ ግዜ ንሶም ዝበልዎን ናቶም መንገድን ቅኑዕ ኮይኑ ስለ ዝስምዖም ሓሳቦም ክቕይሩ፣ ምሳኻ ኢህን ሚህን ኢሎም ተመያይጦም ክቕይሩ፣ ዲስካስ ክገብሩ ስለ ዘይደልዩ እዮም። ኩሉ ግዜ ኔጎሽዬሽን የለን። ኣነ ዝበልኳ እያ ቅንዕቲ፣ ናተይ ሓሳብ እዩ ብሉጽ፣ እቲ ዝበለጸ ኣነ ዝፈልጦን ዝገብሮን እዩ ስለ ዝብሉ ምስኦም ክትረዳዳእ ኣዝዩ ከቢድ እዩ። They have to have things their own way. In their mind, you either accept ናቶም ሓሳብ ወይ suffer consequences. So ኩሉ ግዜ ናተይ ሓሳብ እዩ ቅኑዕ ስለ ዝብሉ ምስኣቶም ክትገጥም ከለኻ ወይ ናቶም ሓሳብ ምቕባል እዩ ወይ ድማ ክድህሉኻን ክጸርፉኻን ከዋርዱኻን ምዃኖም ምፍላጥ የድሊ። እዚኣ ፈሊጥካ ክትኣትዎምን ክትከዶን ይግባእ። እቲ መንገዲ ቀሊል መንገዲ ኣይኮነን ምስኦም። Number 5, they give off an air of superiority. So of course ትዕቢት ክበሃል ከሎ ነፋሕፋሕ ኣረይረይ እቲ ንሕና ንፈልጦ ብዙሕ ግዜ ንሱ እውን ኣለዎም እዩ። ንሱ ኸዓ ኩሉ ግዜ ብገለ መንገዲ ልዕሌኻ ምዃኖም ከፍልጡኻ ይደልዩ። ብኣካይድኦም ክኸውን ይኽእል፣ በዘራርብኦም ክኸውን ይኽእል፣ ብገለ መንገዲ ግን ዕብለላን ኣብ ልዕሌኻ ጸብለል ዝበሉ ምዃኖም ከርእዩኻ ዝፍትኑ ሰባት እዮም። It could be the way they look at you or even the way they ignore you. ስለዚ ብኸመይ ይጥምቱኻ ክኸውን ይኽእል ወይ ከዓ ዘይጥምቱኻ ሸለል ኢሎም ክንዕቁኻ ምፍታኖም እውን ክኸውን ይኽእል እዩ። እዚ ሕጂ ኣብዚ ምዕቡል ዓለም ክንነብር ከለና ዝተፈላለየ መንገዲ ኣብዚ ምዕራባዊ ዓለም የጋጥመና እዩ። ገለገለ ኣለዉ ኤውሮጳውያን ድዮም ኣሜሪካውያን ጸሊም ብምዃንካ ብዙሕ ኣብቲ ናቶም ደረጃ ክትህሉ ዘይጽበዩኻ ኣብ ገለ ቦታ ይረኽቡኻ እሞ ድሕሪኡ ሾክ ክኾኑ፣ ኣብዚ እየ ዝሰርሕ ወይ ኣብዚ እየ ዝነብር ወይ ከምዚ እየ ዝገብር ክትብሎም ከለኻ ሾክ ክኾኑ። ምኽንያቱ ንዕኦም ስእሊ ኣብ ርእሶም ካልእ ስለ ዘለዎም። These are እዚኦም እዮም እቶም ንብሎም ዘለና ሱፒሪዮር፣ ንሕና ላዕሊ ኢና ኢሎም ነብሶም ክሰርዑ ጸኒሖም ድሕሪኡ ባስት ዝኾኑ ማለት እዩ። እዚ ሕጂ ኣብ ህዝብና እውን ይረአ እዩ ብዙሕ ግዜ ማለት እዩ። It might be the tone of the voice they use, or perhaps it is the disregard they show. ስለዚ ኣገባብ ድምፆም ክኸውን ይኽእል፣ ኣካይድኦም ክኸውን ይኽእል፣ ኣጠማምትኦም፣ ዘየጠማምትኦም፣ ንዕቀቶም ብዝተፈላለየ መንገዲ ልዕሌኻ ምዃኖም ከርእዩኻ ይፍትኑ። ኣነ ደስ ትብለኒ ሞሜንት ከመይ እያ፣ ሰባት ልዕሌኻ ምዃኖም ክስምዖም ጸኒሑ በቲ ናትካ ብገለ ነገር እስኻ ልዕሊኦም ምዃንካ ምስ ፈለጡ ዝስምዖም ሾክ። I like that part. ኩሉ ግዜ ትሕት ተዘይኢልካ ሓደ መዓልቲ ወይ ከዓ ብዝተፈላለየ ኣጋጣሚ ሰባት ትሕት ዝበሉ ልዕሌኻ ክንዲ ምንታይ ደይቦም ከም ዘለዉ ምስ ፈለጥካ ድሕሪኡ ኣሃ ኢልካ ታሕቲ ክትወርድ ከለኻ፣ ዕቡይ ሰብ ታሕቲ ክወርድ ከሎ ደስ ይብለኒ። ምክንያቱ ኩሉ ግዜ ከተኸብር ኣለካ ሰብ። There is usually something in the demeanor of a truly arrogant person which seems that they are oversure of themselves. So ኩሉ ግዜ ብገለ መለክዒ ወይ ገለ ነገር ብሓሳቦም ብኣሳምሽን ብግምት ናቶም ካብ ካልኦት ሰባት ካብ ትጥቀም ዘሎ ሰብ ኣነ ይበልጽ ይልዕል ዝብል መንፈስ ኣለዎ። That's why ንዑ እዮም ከንጸባርቑ ዝፍትኑ። Benefit of doubt፣ እቲ ሰብ መን ምዃኑ ከይፈለጥካ ኣብ ልዕሊኡ ዕብለላ፣ ክዳንካ ካብኡ ስለ ዝጽብቕ ወይ ድማ ሕብርኻ ካብኡ ስለ ዝፍለ ወይ whatever reason ተጠቂምካ ልዕሊኡ ምዃንካ ክትሓስብ ምፍታን ኣብኡ እዩ ዘሎ እቲ ዴንጀር ማለት እዩ። ሰብ ሰብ ምዃኑ ዘይምቕባል። They often have some form of act that they put themselves on. ኩሉ ግዜ ድማ ገለ ምልክት ኣለዎም ወይ ገለ ዓይነት ኣካይዳ ኣለዎም ትዕቢቶም ዘርኢ፣ ልዕሊ ሰብ ምዃኖም ዕቡቅ ትዕቢቶም ዘንጸባርቕ ነገር ኣለዎ። Number 6, they seek admiration. Of course እዚ ኩሉ ትዕቢት፣ እዚ ኩሉ ልዕልና ካበይ ዝመጽእ? ኣድናቖት ንኽትረክብ፣ ክብሪ ንኽትረክብ፣ ተገዳስነት ንኽትረክብ እዩ። Otherwise ወላ ሓንቲ ክብርን ተገዳስነትን ዘየድልዮ ሰብ እንታይ ክገብር እዩ ልዕልዕል ዝብል? So it's about attention again. The reason arrogant people are often boastful is that deep down they want adoration or admiration and recognition as a cut above the rest and seek external validation. So እቲ ትዕቢት ዘግብር ዘሎ ሰብ ብገለ ነገር ልዕሊ ካልኦት እየ ኣነ፣ ካብ ካልኦት ፍልይ ዝበልኩ እየ ኣነ። ስለዚ ተቐበሉኒ፣ ኣኽብሩኒ፣ ፍተውኒ፣ ከምኡ ድማ ካልኦት ከምኡ ምዃነይ ኣነ ጥራይ ዘይኮንኩስ ካልኦት ከምኡ ፍለጡ ንምባል እዩ እቲ ትዕቢት ዝግበር። እምበር ከም ካልእ ሰብካ እንተኮይንካ ንካልእ ሰብ ዘንዕቕ ምክንያት የብልካን። ልዕሊ ካልኦት እየ ኢልካ ስለ ትሓስብ እዩ እቲ ንካልኦት ምንዓቕን ታሕቲ ምውራድን ዘድልየካ ስኻ ንክትልዕል ምንታን። Despite outward seeming to have an inflated opinion of themselves, in reality, many arrogant people care a lot about what others think of them. So ዋላ እኳ ንሰባት ክንዕቁ ወይ ገለመለ እንትፈትኑ ንስኻ ከተኽብሮምን ክትፈትዎምን ከተልዕሎምን ካብ መጠን ንላዕሊ እዩ ዘገድሶም። ስለዚ ገለ ነገር ነብስኻ ትኸብር ምዃንካ ምስ ፈለጥካ ቅጭ ስለ ዝመፆም እዩ፣ ስለ ደየኽበርካዮም እዮም እቲ ንዓኻ ኣብ ምድኻም ዝወፍሩ እምበረይ ኩሉ ግዜ ክትፈትዎምን ከተልዕሎምን ኣልዕል ኣቢልካ ክትርእዮምን ይደልዩ እዮም። ንሶም ጥራይ ኣይኮኑን ከምኡ ዝስምዖም፣ ሰባት ከምኡ ክገብርዎም እውን ይደልዩ እዮም ማለት እዩ። ስለዚ ባህጊ ናይ ልዕልና ኣለዎም። This craving for attention can make arrogant people the life and soul of the party and even charming at times. ስለዚ እቲ ድሌት ኩሉ ግዜ ብሰባት ክፍተውን ልዕል ክብሉን ስለ ዝደልዩ ኩሉ ግዜ ኣብ ፍሉይ ቦታታት ክህልዉ፣ ፍሉይ ኣከዳድና፣ ፍሉይ ኣካይዳ፣ ፍሉይ ነገር ኣብ ከባቢኦም ክህሉ እዮም ዝደልዩ። ቢኮዝ ብኡ ክብሪ ንክረኽቡ፣ ሓደ ሓደ ግዜ ድማ ኣዝዮም ጥዑያት ሰባት ኮይኖም እውን ክቐርቡ ይኽእሉ እዮም፣ ነቲ ክብሪ ናቶም ዘበርክት ክሳብ ዝኾነ ማለት እዩ። ናይ መወዳእታ they are self obsessed obviously። ብዛዕባ ነብሶም እዩ ኩሉ ነገር። ዕቡይ ዓርኪ፣ መሓዛ፣ ሓው፣ ዘመድ ተለካ ኩሉ ግዜ it's all about them. So arrogant people often make it all about them. Their stories, their antics, their conversations tend to center around me, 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 me. So ኩሉ ግዜ ኣነ፣ ኣነ፣ ናተይ፣ ኩሉ ብዛዕባ ህይወቶም እዩ። ስራሐይ፣ ገዛይ፣ ክዳነይ፣ ኣካይዳይ፣ ባንከይ፣ everything is about them. So ሓደ ሓደ ግዜ ምስ ሰብ ክትራኸብ ከለኻ ብዛዕባቶም ሰባት ክትፈልጥ ፈትን። What is going on? እንታይ ኣሎ ህይወት? ከመይ ኣሎ? ኢልካ ሓቲትካ ክትፈልጥ ተበግሶ ውሰድ። እዚ ጎርጉሮም ይብል የለኹን። ገለገለ ሰባት ክጉርጉሩ ዝፍትኑ ኣለዉ። ከምኡ ማለት ዘይኮነ ግን ኢንተረስት ኣርኢ፣ ሰባት እንታይ ይገብሩ ኣለዉ ኣብቲ ህይወቶም ኢንተረስት ኣርኢ፣ ብዛዕባ ህይወቶም ክትዝክርን ክትዕልልን ተበገስ። ብዛዕባኻ ኣይትዛረብ ንብል የለና ግን ባላንስ ክትሕሉ ኣለካ። If you have an arrogant friend, partner or family member, you may find all constantly discussing their lives whilst they have no interest for yours. ስለዚ ሓደ ሰብ መሓዛኻ ወይ ዓርክኻ ወይ ከዓ ንስኻ ነብስኻ እንታይ ዓይነት ባህሪ ኣለካ ምስ ኣዕሩኽካ፣ ክንደይ ግዜ ብዛዕባ እንታይ ትዛረብ ክትፈልጥ ኣለካ። Are you talking a lot about your life or are you talking about the others' life? ብዛዕባቶም ሰባት ኣብ ህይወቶም ትፈልጥ ዶ? Do you try to learn from them? ጃነ ከም ባህረይ ንሰብ ቆስቁስካ ጎርጒርካ ከተውፅእ ኣይደልን እየ። ካብ ከምኡ ብዛዕባ ንክልቴኻ ዘይትንክፍ ሳብጀክት ክትዕልል ዝያዳ ይመርፅ። ግሎባል ኢሹስ፣ ሎካል ኢሹስ። ብሓፈሻ ግን ናትካ ንክትገልፅን ናይ ሓውኻ ወይ ናይ መሓዛኻ ናይ ምፍላጥ ተበግሶ ምውሳድን ፅቡቕ ባህሪ እዩ። So እቲ ዝዓበየ ንሓጎስን ንፅቡቕ ዝምድናን ግን ኣብ ናይ ሰባት ህይወት ኢንተረስት ምርኣይ፣ ከዕልሉኻ ከለዉ፣ ክዛረቡ ከለዉ ክትሰምዖምን ተገዲስካ ክትፈልጦን ምፍታን፣ እዚ ሓጎስን ዝምድና ፅቡቕን እዩ ዝፈጥረልካ። ንዕቡያት ሰባት እዚኣ ኣይናቶምን እያ፣ ምክንያቱ ንሶም ብዛዕባኦም ጥራይ ክኸውን ስለ ዝመርፁ። ስለዘን ባህሪ እዚአን ራእይወን ከይተረዳእኻ ክግበራ ዝኽእላ እየን ኩለን። ኮንፊደንስ ወይ ርእሰ ምትእማን ኣለና እናበልካ እውን ክትኣትወን ትኽእል ፀገማት እየን። ኣስተውዒልና ነብስና ቸክ ጌርና ንድሕሪት ምልስ ኣቢልና ጥዑይ ዝምድናታት ንኽንሃንፅ እዩ እቲ ዕላማ። ተፈቲኹማ ላይክ ሃብዋ፣ ንሓውኹም ንሓፍትኹም ክጠቕሞም ስለ ዝኽእል ሼር ግበሩሎም። ከም ወትሩ ናትኩም ሓሳብ፣ ናትኩም ርእይቶ፣ ናትኩም ተመክሮ፣ ናትኩም ነቐፌታ እውን እንተሎ ኣብ ኮሜንት ሰክሽን ክፅበየኩም እየ። ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።